ሰላም ኣሕዋት፣ ኣብዛ ናይ ማት FMN ክላስ እምበኣር ከመይ ጌርና ብዛዕባ ፐርሰንታጅ መዓልታዊ ጸገማት ወይ ድማ ደይሊስ ፕሮብሌም ሶልቭ ንገብር ክንዕዘብ ኢና። ንሱ ኣብ ምንታይ ዝተመርኮሰ እዩ እንድሕር ደኣ ኢልና፣ ቀዳማይ ዝተወሰኑ ኣብነት ሒዘ መፅእ ኣለኹ፣ ኤግዘርሲስ ክንገብር ማለት እዩ። ቅድሚኡ ግን እቲ ኣብ ታሕቲ መደብ ክንሪኦ ዝደለኹ ነገር ኣሎ ማለት ኣብዚ ዘለዉ። ንሱ እንታይ ይብለና ኣሎ? እዛ ቀዳመይቲ ዘላ እንድሕር ደኣ ዝተባሂልና ኣላ እንታይ ትብለና? Percent of the base is the amount እንታይ ይብለና ኣሎ? እንድሕር ደኣ ንዕኡ ኣንደርላይን ጌርናሉ ብኻልእ ሕብሪ፣ ፐርሰንት እቲ ሓደ ዘድልየና ነገር እዩ፣ እቲ ሓደ ሚእታዊት ናይ ሓደ ነገር እዩ። Of the base ይብለና ኣሎ። ቤዝ ከዓኒ እቲ ካልኣይ ዘድልየና ነገር እዩ። ሓደ ሚእታዊት ናይ ሓደ ነገር፣ ናይ ሓደ ቁፅሪ ባይዘወይ፣ ናይ ሓደ ናምበር፣ እቲ ናይ ሓደ ናምበር ክንብል ኮልና እንታይ ነተኣሳስር ኣለና? እስኪ ክልተ ነገር ዝተኣሳሰሩ ኣለዉ። ንኣብነት ኦፍ ዘ ክንብል ከለና ምስታ ቤዝ ኢና ነተኣሳስራ ዘለና ማለት እዩ። ፐርሰንት ኩሉ ግዜ ፐርሰንት እዩ ባይዘወይ። ቀፂልና ግን ካልእ ክንዕዘቦ ዝደለኹ፣ ፐርሰንት ኦፍ ዘ ቤዝ ምስ በልና ኢዝ ዝብል ቃል ኣለና ኩሉ ግዜ። ንሱ ኸዓ ምስ ምንታይ ዝተተሓሓዘ እዩ እንድሕር ኢልና፣ ምስቲ ኣማውንት፣ ምስቲ ውፅኢት። ከምዚ ንኣብነት ሓደ ሚእታዊት ናይ ሓደ ነገር ክንድዚ እዩ እንድሕር ኢልና፣ ሓደ ሚእታዊት ናይ ሓደ ናምበር ክንድዚ እዩ እንድሕር ኢልና፣ እቲ ክንድዚ እቲ ኣማውንት ክኸውን ኣሎ ማለት እዩ። ኣብ ታሕቲ ኸዓ እንታይ ኣገዳሲት ጉዳይ ኣለሃና እንድሕር ንዕዘብ ኣሊና፣ ፐርሰንት ዝረብሖ ፐርሰንት ታይምስ ቤዝ ኢዝ ኢኳልስ ቱ ኣማውንት ይብለና ኣሎ። እቲ ፐርሰንት ዝረብሖ ቤዝ ይኸውን ኣማውንት። ኦኬ፣ ንሕና ከዓ ካብኣ ተበጊስና ንሰለስቲአን ፎርሙላታት ክነውፀን ንኽእል ኢና። እንታይ ክንብል ንኽእል ኢና? እምበኣርከስ ሓንሳብ ንሱ ከምኡ ካብ በለና፣ እዚ እውን እንድሕር ትራንስፎርሜሽን ጌርና ማለት እዩ። ኣማውንት እንድሕር ደኣ ደሊና፣ ክልተ ነገር ኣለዋና ባይዘወይ። ንሕና እውን ቀዳመይቲ እንድሕር ደኣ ባዝ ደሊና፣ ባዝ እንድሕር ደኣ ደሊና እንታይ ክንብል ኢና? ኣማውንት ኣብ ርእሲ ፐርሰንት ክንገብር ኢና። እንድሕር ደኣ በንጻሩ ፐርሰንት እንድሕር እንደለ ሃሊና ከዓኒ ፐርሰንት ይኸውን። ኣማውንት ሕጂ እውን እንደገና ኣብ ርእሲ ቤዝ ክንገብር ኢና ማለት እዩ። እዚ ሕጂ ትራንስፎርሜሽን ናይ ፎርሙላ ጥራይ እዩ፣ ካልእ ዋላ ሓደ ዝገበርናዮ ነገር የለን። ኣብዚ ሕጂ እንታይ ደልየ ኣለኹ? ኣብ ነፍሲ ወከፍ ክንሰርሕ ከለና ባይዘወይ ፐርሰንት ኣማውንት እንዳበልና ደይኮና ክንፅሕፍ፣ ነታ ቀዳመይቲ ሌተር ኢና ክንወስዳ። P B A ኢና ክንወስድ ኣብ ክንዲ ተን ሰለስተ ማለት እዩ። ኣብዚ ሕጂ እንታይ እስኪ ኣብ ዝተፈላለየ ቡክ፣ ኣብ ዝተፈላለየ መፅሓፍቲ ዝተፈላለየ ዓይነት፣ ንኣብነት ፐርሰንት ቤዝ ረይ ክንረክብ ንኽእል ኢና። ማለት ዝተፈላለየ ፊደላት ክፀንሓና ክእል እዩ። እቲ ቀንዲ ዘገድስ እተን ኦፍ ዘ፣ ኢዝ ዘ ዝብል ዘለዋ ክንሕዘን ኣለውና ኩሉ፣ ወይ ድማ እቲ ናቱ ፕሮሰስ ክንሕዞ ኣለና። ንኣብነት ንስለ መረዳእታ ካብዘን ኣብዚ ዘለዋ ሓንቲ ዕዮ እንድሕር ተቐዳመይቲ ክንሰርሓ ፈቲና፣ ቀዳመይቲ እንታይ እያ ትብል ዘላ? ቀዳመይቲ እንታይ ትብለና ኣላ? 15% እምበኣር እቲ ፐርሰንት ዝብል ዘሎ ኣለና። ኦፍ ዋት ናምበር እምበኣር ከሳብዚ ኦፍ ዝብል ኣለና። ሕጂ እቲ ትናና ኤክስ የናይ እንድሕር ደኣ ኢልና እቲ ቤዝ እዩ። ምኽንያቱ ድሕሪ ኦፍ ስዒቡ ድመፅእ እቲ ቤዝ እዩ ኩሉ ግዜ። ኦፍ ዋት ናምበር ኢዝ፣ ኢዝ ከዓ ነየናይ ዘመልክት እንድሕር ኢልና ድሕሪ ኢዝ ዘሎ ናምበር እቲ ኣማውንት ኢልና ነርና። ስለዚ ኣማውንት ኣለና፣ ፐርሰንት ኣለና፣ እቲ ጠፊኡ ደሎ እምበኣር እቲ ቤዝ እዩ። ስለዚ እንታይ ኢልና ነርና ንሕና ከዓኒ ቤዝ ክንረክብ ተኮይንና ኣብዚ ታሕቲ ዘክርዎ ኣብዚ ማለት እዩ። ቤዝ ክንረክብ እንድሕር ተኮይንና እምበኣር B ይኸውን፣ ኣማውንት ኣብ ርእሲ ፐርሰንታጅ ኢልና ነርና። እዚ ኸ እንታይ ማለት እዩ? ባይ ዘ ወይ ኣብዚ ቅድሚና ፐርሰንታጅ ምኻድና ግን እቲ ናህና ፐርሰንታጅ ኮንቨርት ክንገብሮ ኣለና። ባይ ዘ ወይ ደሓን ጸገም የብሉን። እንታይ ንብል ኣለና? እቲ ናህና ኣማውንት 30 እዩ። እቲ ፐርሰንታጅ ከዓኒ 15 ሚእታዊት እዩ። 15 ሚእታዊት ማለት ከዓኒ 0.15 ማለት እዩ። ብኸመይ እንድሕር ዳ ኢልና ንኣብነት 15 ሚእታዊት ማለት 15 ብር፣ ይቕሬታ ኣይጽሕፍን ኣላ። 15 ኣብ ርእሲ 100 ማለት እዩ። እዚ ማለት ከዓኒ ን100ስ ብ15 እንድሕር መቒልናዮ እንታይ ኢና ንገብር ዘለና? ንኣብነት እታ 15 እዚ እንድሕር ኣላ እታ ፖይንት ብዝላ ንበል ክልተ ግዜ ክነስግራ ኢና ንኢድ ጸጋም ማለት እዩ፣ ናብ ኔጌቲቭ ንመቅል ስለ ዘለና። ነራብሕ ነርና ተንኾን ከዓ ንኢድ የማን ክልተ ግዜ መስገርና እያ። ስለዚ ግን ንመቅል ስለ ዘለና ንኢድ ጸጋም ክልተ ግዜ ክንከይድና፣ እዚ ማለት ከ እንታይ ይበና ኣሎ? 0.15። እዚ ግን እቲ ኣብ ዝሓለፈ ክላስ ዝረኣናዮ ኮንፊርሜሽን እዩ። ኦኬ፣ እምበኣርከስ ሕጂ 30 ዝተመቕሎ ን0.15 እንድሕር ጌርና 200 ክበና እዩ። 200 እቲ ናህና ትሕቶና ማለት እዩ። ትመልስ 200 እዩ። ኦኬ፣ ኣብዚ ሕጂ ረኺብና ኣለና። እንድሕር ደኣ ኮንፊርም ክንገብሮ ደሊና ንእግረ መገድና፣ ንኣብነት 15 ሚእታዊት፣ 15 ሚእታዊት ናይ 200 እንታይ ትብለና እታ ናይ መጀመርታ ፎርሙላ? ፐርሰንት ዝረብሖ ቤዝ ይኸውን ኣማውንት እዩ ድብለና። ሕጂ ንዑ ኣማውንት ንክንረክብ እንድሕር ደሊና ንሕና ንኣብነት ኣማውንት ይኸውን እቲ ፐርሰንት ዝረብሖ ቤዝ እንዲ፣ ቤዝ ናህና ከዓ ክንደይ ማለት እዩ? እቲ 200 እቲ ማእከል ተረኺብና ዘለና 200። ስለዚ እንታይ ኢና ክንገብር? እምበኣርከስ እንታይ ክንገብር ኢና ኣብዚኣ? ብመጀመርታ ብክልተ ዜሮ ብክልተ ዜሮ ክነጣፍኦም ኢና። እንታይ ተርፈና ኣሎ? ክልተ ዝረብሖ 15፣ ክልተ ዝረብሖ 15 ከዓ 30 እዩ። እምበኣርከስ ኮንፊርም ትገብር ኣላ ምስታ ዝነበረትና መልሲ ኣብዚ ዘላ ማለት እዩ። እቲ ናህና ኣማውንት 30። ስለዚ እቲ ናህና ዘምፃናዮ ፕሮሰስ ትኽክል ኣሎ ማለት እዩ። ቀዳመይቲ ዕዮና ወዲና ኣለና። ናብ ካልኣይቲ እንድሕር ደኣ ተመሊስና፣ ካልኣይቲ እንታይ ትብለና ዘለና እንድሕር ተዓዚብና፣ how much is፣ ኢዝ እምበኣር ኣለና። ኢዝ እንታይ ደመልክት ኢልና? እቲ ኣማውንት እዩ። እምበኣርከስ እንታይ ይጠፍኣና ኣሎ? ኣማውንት እዩ ድለዩ ድብለና ደሎ። ብርግጽ እቲ ድሕሪ ኢዝ ዘሎ ናምበር ኣብዚኣ 30 ፐርሰንት እዩ ዝብል ደሎ። ግን ናይ ክንደይ ናምበር 30 ሚእታዊት እዩ ክንድዚ 150 ንብል ኣሎ። እዚ እንታይ ማለት እዩ? ኦፍ ከኣስ ድሕሪ ስዒቡ ዝመጻና ደሎ። ኦፍ ኣበይ ዘለል እንተ ድሕሪ ኦፍ ዝመጽእ ናምበር እንታይ እንተልና ቤዝ እዩ ኩሉ ግዜ። ስለዚ እንታይ እንታይ ኣለና? ንኣብነት እታ ፎርሙላና ንጽሓፋ። ካልኣይቲ ሕቶ ማለት እዩ። እታ ፎርሙላና እንታይ ትብለና? ፐርሰንት ዝረብሖ ቤዝ ይኸውን ኣማውንት እያ ትብል። ስለዚ ንሕና እንታይ ኢና ክንገብር? ኣማውንት ኣለና፣ ቤዝ ኣለና። ምክንያቱ ኦፍ ስለ ትብል ደላ ቤዝ ኣብዚ ኣለና። ትርእይዎ ተሊኹም ኣብ ታሕተዋይ ናይ ፎርሙላ ድሕሪ ኦፍ ዘሎ ናምበር ቤዝ ኢልና ኣሎ። ኦኬ፣ ቤዝ ኣለና። ቀጺሉ እንታይ ኣለና? ፐርሰንቴጅ ኣለና። እምበኣርከስ ብርግጽ እቲ ዘድልየና ደሎ እቲ ኣማውንት እዩ። ኦኬ፣ ኣማውንት ካብ ኣድልየና ነታ ፎርሙላ ገንጢልና ንጽሕፋ ኢና። ኣማውንት ይኸውን ፐርሰንት ዝረብሖ ቤዝ። ኦኬ፣ ንሱ ካብ ኮነ እንታይ ክንገብር ኢና እምበኣር? How much is 30 percent of 150 ዶላር? ኦኬ፣ 30 ፐርሰንት ናይ 150ስ ክንደይ እዩ ይብለና ኣሎ። ሕጂ ንሕና እንታይ ክንገብር ኢና? 30 ፐርሰንት፣ ምክንያቱ 30 ሚእታዊት ማለት 30 ኣብ ርእሲ 100 ማለት እዩ። ዝረብሖ እቲ ቤዝ ናህና ከዓኒ 150 እዩ። እምበኣር ዜሮ ብዜሮ ክነጣፍ ኢና፣ ዜሮ ብዜሮ ክነጣፍ ኢና። ሰለስተ ግዜ 15 ከዓኒ 45። እቲ ናህና ኣማውንት እምበኣር፣ እቲ ናህና ኣማውንት ወፅቦ ኣለኹ 45 እዩ። ኦኬ፣ ንሳ እውን ቸክ ክንገብራ ንኽእል ኢና። እንታይ ማለት እየ? ኦኬ፣ ንኣብነት ኣብታ ላዕለወይቲ እንታይ ረኺብና ነርና? ቤዝ ረኺብና ነርና። ቤዝ ክንረክብ ከለና እንታይ ኢልና? እቲ ኣማውንት ኣብ ርእሲ እቲ ፐርሰንታጅ ኢልና ነርና። እዚ ማለት ከዓኒ ሕጂ ንሕና ነቲ 150 ክንደልዮ ኢና። እቲ ናህና ቤዝ ንሱ እዩ፣ እቲ መበገስና። ኦኬ፣ 45 ዝተመቕሎ ን30 ኣብ ርእሲ 100። እዚ ማለት ከ እንታይ ማለት እዩ? 45 ዝተመቕሎ ን0.3። ኣብዚ ከዓ እንድሕር ደኣ ካልኩሌተር ሃልያትኩም 45 ዝተመቕሎ ን0.3 150 እዩ ድበና። እምበኣርከስ ትኽክል ኣሎ እቲ ናህና ዘምፀናዮ ዕዮ። ክንተዓፃፀፍስ ንኽእል ኢና ካብ ሰለስቲአን። እታ ሳልሰይቲ ሕቶ እንድሕር ደኣ ክንመልሳ ደሊና እንታይ ትብለና ደላ? 20 is 25 ሲ፣ ኢዝ ካብ በለና 25 እምበኣር ኣማውንት እዩ። ስለዚ እንታይ ኣለና? ካብቲ ጊቭን ደሓን ንበል ብዝተፈላለየ መልክዕ ክንሪኦም ደልየ ኣለኹ። ምኽንያቱ መብዛሕትኡ ግዜ ኣዳናገርቲ እዮም ብዝተፈላለየ መልክዕ ስለ ዝመፁ። ኣማውንት ኣለና። ኣማውንት ናህና ክንደይ እዩ? 25 እዩ። ቀፂልና እንድሕር ደኣ ርኢናዮ ዋት ፐርሰንት እምበኣርከስ እቲ ፐርሰንት እዩ ዝሕተተና ዘሎ። ደሓን ስዒብና ክንመፅእ ኢና። ኦፍ 20፣ ኦፍ 200። ኣብዚ ከዓኒ ድሕሪ ኦፍ ድመፅእ እቲ ቤዝ ኣብ ታሕቲ ንሪኦ ተሃሊና እምበኣር ቤዝ 200 ኣለና። እቲ ፐርሰንቴጅ እዩ ዝሓተና ዘሎ ማለት እዩ። እምበኣርከስ ኣብዚ እንታይ ክንብል ኢና? ፐርሰንቴጅ ይኸውን። ናይታ ፐርሰንቴጅ እንድሕር ደኣ ክንደልያ ደሊና እታ ናታ ፎርሙላ ኣብዚኣ ደላ እምበኣር ፐርሰንቴጅ ይኸውን፣ ኣማውንት ኣብ ርእሲ ቤዝ። ኦኬ፣ እዚ ካብ ሃበና ንሕና እንታይ እዚ እቲ ሶሉሽን እዩ ባይ ዘ ወይ። እንታይ ማለትና ኢና ኣብዚ? ኣማውንት 25 ኣብ ርእሲ 200። እምበኣርከስ 25 ኣብ ርእሲ 200 ብ25 ሓደ ብ25 ከዓኒ፣ ኣብ 104 ኣለና፣ ኣብ 200 ከዓ ሸሞንተ ኣለና ኣብ ዜጋ ማለት እዩ። 25 ዝተመቕሎ ን200 ኦኬ፣ 0.125 ትበና ኣላ። ኦኬ፣ ኣብ 0.25 ሓደ ዝተመቕሎ ንሸሞንተ ኸ እሱ እውን 0 ፅቡቕ ኣለና ማለት እዩ። ኣብዚ ሕጂ እንታይ ክንገብር ኢና? ደሲማል ናምበር መፂልና ኣሎ። ደሲማል ናምበር ከዓ እንታይ ሃልየና? ሓደ ደሲማል ናምበር ናብ ፐርሰንቴጅ ክንቅይሮ እንድሕር ደሊና እንታይ ይብለና? ደሲማል ናምበር ኩሉ ግዜ ነጥቢ ዘለዎም እዮም ባይ ዘ ወይ። ሓደ ደሲማል ናምበር 15.89 ደሓና ኣለና ንበል። ነዚ ናብ ፐርሰንቴጅ ክንቅይሮ እንድሕር ደሊና ባይ ዘ ወይ ነታ ነጥቢ ኢና ክልተ ግዜ ንኢድ የማን ነስግራ። ኣብዚ ባይ ዘ ወይ ሪያል ናምበር ኣይኮነን፣ ምኽንያቱ፣ ካብ 100 ክሓልፍ የብሉን። ምኽንያቱ ሚእታዊት ካብ ተዛረብና ካብ 100 ክሓልፍ የብሉን። ንኣብነት 0.46 እንድሕር ሃሊና ነዚኣ ናብ ፐርሰንታጅ ክንቅይራ እንድሕር ደሊና ዝረብሖ 100 ኢና ንገብር። እዚ ማለት እንታይ ማለት እዩ? ነታ ነጥቢ ክልተ ግዜ ንኢድ የማን ነስግራ፣ እዚ ከዓኒ 46 ሚእታዊት ይበና ማለት እዩ። ኦኬ፣ ንሕና ነዛ መልስና ሕጂ ብ100 እንድሕር ኣራቢሕናያ፣ እዚ ማለት ከዓ ነታ ነጥቢ ንክልተ ስጊርናያ ኣለና ንቕድሚት ገፅና ንኢድ የማን 12.5 ሚእታዊት ናይ 200 እዩ 25። ድሕሪ ንዕኡ ቸክ ክንገብሮ ደሊና ሕጂ ንኣብነት፣ እንታይ ክንደሊ ኢና ማለት እዩ? ቸክ ክንገብሮ እንድሕር ደሊና ኣማውንት ከ ከመይ ጌርና ኢና ንረኽቦ እንድሕር ኢልና እታ ናህና ፎርሙላ እንታይ እያ? ፐርሰንታጅ ዝረብሖ ቤዝ። ስለዚ እቲ ናህና ፐርሰንታጅ እንታይ እንተኢልና፣ 0.125 ዝረብሖ እቲ ቤዝ ናህና ኸ 200። ኦኬ፣ ሕጂ 0.125 ዝረብሖ 200 እንድሕር ኢልና 25 ይበና ማለት እዩ። ነቶም ካልኩሌተር ደይብሎም ባይ ዘ ወይ እንታይ ንገብር? ክነራብሖ እንድሕር ደሊና ማለት እዩ። 0.125 ኣለና ምሽ? ባይ ዘ ወይ እዚኣ ቸክ እንድሕር ክንገብራ ደሊና ትኽክል ኣላ፣ ምኽንያቱ እቲ መጀመርታ ዝነበረና 25 እዩ ኣማውንት። ነዛ 0.25 ክነራብሖ ተደሊና ባይ ዘ ወይ ኣገዳሲት ኮይነ ስለ ዝረኸብኳ ንኣብነት ምስ 200 ኢና ክነራብሓ። ሕጂ እንታይ ንገብር? ነዘን ክልተ ዜሮ ንወስደን። ሕጂ ኣብዚ ላዕለዋይ ደሲማል ናምበር ስለ ዘለና ንላዕሊ ነስግሮ ማለት ነተን ክልተ ዜሮ ኣጥፊእና ነዚ ብክልተ ዜሮ ነታ ነጥቢ ክልተ ግዜ ንኢድ የማን ንወስዳ። እዚ እንታይ ይበና? 12.5 ዝረብሖ ብክልተ ክበና እዩ፣ ምኽንያቱ እቲ ክልተ ጥራይ ዝተርፈና ደሎ ኣብዚ። 12 ከዓኒ፣ 24 ክበና እዩ። 0.5 ክልተ ግዜ ተራቢሕናዮ ከዓኒ ተደመሮ ሓደ፣ ንሱ ከዓ 25 ይበና ማለት እዩ። ኦኬ፣ እምበኣርከስ እቲ ሓፈሻዊ ትዕዝብቲ ብዛዕባ ናይ ፐርሰንታጅ ኣብ ከባቢ እዩ ደሎን ከመይ ጌርና ካብ ፐርሰንት ናብ ቤዝ፣ ካብ ቤዝ ናብ ፐርሰንት፣ ከምኡ እውን ኣማውንት ኣብ ሰለስቲኦም ደሎ ትራንስፎርሜሽን ክንረኽቦ ንኽእል ነፂርልና ክኸውን ተስፋ ይገብር።